ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ ምሸት 8 ጥሪ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ሰራዊት ሱዳን ካብ ኢትዮጵያ ንዝተፈነወ ክልተ መጥቃዕቲ ከም ዘፍሸለ ገሊጹ። ኣርባዕተ ሃገራት ዓረብ ምስ ቀጠር ኣቋሪጸንኦ ዝጸንሓ ዲፕሎማስያዊ ርክብ ኣሐዲሰን። እስላማውያን ዕጡቓት ቦኮ ሓራም ኣብ ሰሜናዊ ካሜሮን ኣብ ሓደ ለይቲ ብዝፈጸምዎ መጥቃዕቲ 14 ሰባት ቀቲሎም። ክታበት ፋይዘር ለውጢ ጀነቲካዊ ቅርጺ ንዝገብሩ ሓደስቲ ዓሌታት ኮቪድ ከም ዝከላኸልን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ሰራዊት ሱዳን ካብ ወገን ኢትዮጵያ ዝተፈነወ ክልተ መጥቃዕታት ከም ዘፍሸለን ንወታደራውያን ምንጭታት ብምጥቃስ ሱዳን ትሪቡን ሓቢሩ። እዚ ኣብዚ ሰሙን እዚ ሳሪባ ኣብ ዝተባህለ ከባቢታት ኣልፋሺጋ ዝተኻየደ ክልተ መጥቃዕታት ሰራዊት ሱዳን ንዝሓዞ ሰፊሕ ክፋል መሬት ንምምላስ ዝዓለመ ምንባሩ ተሓቢሩ። ሰራዊት ኢትዮጵያ ብሚሊሻ ክልል ኣምሓራን ከበድቲ ብረታትን ተሰንዩ ነቲ መጥቃዕቲ ከም ዘካየደ ዝሓበሩ ወታደራውያን ሰበ ስልጣን ሱዳን ብሓይልታት ምክልኻል ሱዳን ተመኪቱ ክምለስ ከም ዝኸኣለ እዮም ጠቒሶም። ሱዳን ንልዕሊ 26 ዓመታት ብኢትዮጵያ ተታሒዙ ዝጸንሐ ሰፊሕ መሬት ንዝበዝሐ ክፋሉ ኣብ ትሕቲ ቁጽጽራ ከም ዘእተወቶ እያ ገሊጻ። ኢትዮጵያ ብወገና ሱዳን ብኮሚቴ ዶባት ክልቴን ሃገራት ዝተበጽሐ ስምምዕ ብምጥቃስ ዶባት ኢትዮጵያ ሰጊራ መጥቃዕቲ ፈጺማ ክትብል እያ ትወቕሳ ዘላ። ሰራዊት ሱዳን ነቲ ሰፊሕ ከባቢታት ኣልፋሸጋ ክቋጸሮ ዝኸኣለ ድሕሪ እቲ ዝሓለፈ ቅንያት ብሰራዊት ኢትዮጵያን ሚሊሻን ዝተኻየደ መጥቃዕቲ ኣብ ዘካየዶ ናይ ግብረ መልሲ ስርሒታት እዩ። ኣብቲ ንሱዳንን ኢትዮጵያን ከሳሕብ ዝጸንሐ ሰፊሕ ናይ ሕርሻ መሬት ዝጸንሑ መብዛሕትኦም ተወላዶ ኣምሓራ ዝኾኑ ኣሽሓት ኢትዮጵያውያን እቲ መሬት ኣብ ትሕቲ ቁጽጽር ሱዳን ድሕሪ ምእታዉ ናብ ጎንደር ካልኦት ክልላት ኢትዮጵያ ተበቲኖም ይርከቡ። እዚ ከምዚ ኢሉ እንከሎ ሱዳንን ኢትዮጵያንን ብዶብ ተሳቢበን ወሊዐንኦ ዘለዋ ግጭት ብዝምልከት ፕሬዚደንት ኢሳያስ ንዝቐረቡ ናይ ሽምግልና ተበግሶ ሱዳን ከም ዝነጸገቶ ዲፕሎማስያን ምንጭታት ኣሚቶም። ኣርባዕተ ሃገራት ዓረብ ምስ ቀጠር ኣቋሪጸንኦ ዝጸንሓ ዲፕሎማስያዊ ርክብ ኣሓዲሰን። ስዑድ ዓረብ፣ ሕቡራት ኢማራት፣ ባሕሬንን ግብጽን ኣብ ልዕሊ ቀጠር ኣንቢረንኦ ዝጸንሓ እገዳታት በረራታት ክሊ ኣየርን ንግዲን ዳግም ናብ ንቡር ክመልሳ ምዃነን ተሰማሚዐን። እዘን ኣርባዕተ ሃገራት ዓረብ ምስ ቀጠር ዝጸንሐ ዲፕሎማስያዊ ርክብ ብምብታኽ ንሰለስተ ዓመታት ኣብ ከበባ ኣእትየንኣ ድሕሪ ምጽናሐን ድሕሪ እቲ ብሰሉስ 5 ጥሪ ዝተኻየደ ዋዕላ ሃገራት ወሽመጥ እቲ ከበባ ከም ዘብቅዐ ዝገልጻ ዘለዋ። ኣብ ሃገራት ወሽመጥ ዓረብ ዝጸንሐ ምስሕሓባት ንምሽምጋል ሓያሎ ሃገራት ተበግሶታት ከም ዝወሰዳ ዝፍለጥ ኮይኑ ክሳብ ሕጂ ተዓዊቱ ዘሎ ስምምዕ ግና ብመንጎኝነት ንጉስነት ኩዌት ከም ዝተማእኸለ ተሓቢሩ። ስዑድ ዓረብን ሕቡራት ኢማራትን ዝመርሓተን ሃገራት ዓረብ ኣብ ልዕሊ ቀጠር ዘንበርኦ እገዳታትን ከበባን ከልዕላ እንተኾይነን ከም ቅድመ ኩነት ከቕርብኦ ካብ ዝጸንሓ 10 ነጥብታት መደበር ቴሌቪዥን ኣልጀዚራ ከተቋርጽን ኣብ ቀጠር ዝርከብ ሰራዊት ቱርኪ ክወጽእን ዝጠልብ እዩ። እንተኾነ ቀጠር ነዚ ብኣርባዕተ ሃገራት ዓረብ ዝቐረበ ጠለባት ከም ዘይተማልእ ብምርግጋጽ ዘሰሓሕብ ጉዳያት እንተሎ ብፖለቲካዊ ዘተ ንምፍትሑ ቅርብቲ ምዃና ክትገልጽ ጸኒሓ እያ። ሃገራት ወሽመጥ ንዘንበርኦ እገዳን ከበባን ብምልዓል ምስ ቀጠር ዝምድና ንምሕዳስ ኣብ ስምምዕ ዝበጽሓሉ ነጥብታት ብዝርዝር እኳ እንተዘይተገልጸ ዝያዳ ምትእምማን ንምፍጣር ግን ንሰለስተ ዓመታት ዝጸንሐ ምትፍናን ብምእላይን ተወሳኺ ዘተን ስምምዓትን ከም ዘድሊ ኩሎም ወገናት ኣሚቶም። እዚ ኣብ መንጎ ሃገራት ወሽመጥ ዝጸንሐ ምስሕሓብ ኣብ ሃገራት ቀርኒ ኣፍሪቃ እውን ጽልዋታት ፈጢሩ እዩ። ኤርትራን ጅቡቲን ምስ ቀጠር ዝነበረን ዲፕሎማሲ ብምዝሕታል ጸግዒ ስዑድ ዓረብ ክሕዛ እንከለዋ፣ ሱዳንን ሶማልን ግና ጸገማት ሃገራት ወሽመጥ ብዘተን ብሽምግልናን ክፍታሕ ብምጽዋዕ ጸግዒ ናይ ዝኾነ ወገን ኣይሓዛን። እስላማውያን ዕጡቓት ቦኮ ሓራም ኣብ ሰሜናዊ ካሜሮን ከተማ ሞዞጎ ኣብ ሓደ ለይቲ ብዝፈጸምዎ መጥቃዕቲ 14 ሰባት ቀቲሎም። መንግስቲ እታ ሃገር ኣብ ልዕሊ እቶም ዕጡቓት ከም ዝተዓወተ እኳ እንተገለጸ፣ ኣብ ቀረባ እዋን ኣብቲ ከባቢ ተደጋጋሚ መጥቃዕትታት ፈጺሞም ይርከቡ። ነበርቲ እታ ከተማ እቶም ዕጡቓት ይመጹ ከም ዘለዉ ምስ ሰምዑ ናብ ኣብቲ ከባቢ ዝርከብ ዱር ከም ዝሃደሙ ከንቲባ እታ ከተማ ይገልጽ። ኮይኑ ግና ምስቶም ነበርቲ ተመሳሲሉ ዝሃድም ዝነበረ ሓደ ርእሰ ቅትለታዊ ኣባል ናይቶም ጂሃዳውያን ዕጡቓት ነታ ጎዋ ፈንጂሩ 11 ሰባት ቀቲሉ። ቀጺሉ ድማ እቶም ዕጡቓት ብዝፈጸምዎ መጥቃዕቲ ተወሰኽቲ ሰለስተ ሰባት ቀቲሎም። ወታደራት መንግስቲ መንግስቲ ቀልጢፎም ግብረ መልሲ ክህቡ ከም ዝፈተኑ ዝገልጽ ከንቲባ እታ ከተማ ቦኮር ማጀወ፣ እቶም ዕጡቓት ናብቲ ህዝቢ ስለ ዝተሓወሱ ግን እቶም ወታደራት ክትኩሱ ከም ዘይከኣሉ ተዛሪቡ። እቲ መጥቃዕቲ ነቶም እስላማውያን ዕጡቓት ደምሲሰዮም እየ ዝብል ሓሳብ እቲ መንግስቲ ኣብ ሕቶ ብዙሓት ካሜሮናውያን ክኣቱ ገይርዎ ኣሎ። ክታበት ፒፋይዘር ለውጢ ጄኔቲካዊ ቅርጺ ንዝገበሩ ሓደስቲ ዓሌታት ኮቪድ ክከላኸል ዓቕሚ ከም ዘለዎ ተገሊጹ። ፋይዘር ዝተባህለ ክታበት ኮሮና ቫይረስ ኣብ ሓደስቲ ዓሌታት እቲ ቫይረስ ንዝተረኣየ ለውጢ ጄኔቲካዊ ቅርጺ እውን ክከላኸል ከም ዝኽእል መጽናዕትታት ሓቢሮም። ይኹን እምበር፣ እዚ ለውጢ ሓደ ካብቶም ኮሮና ቫይረስ ዘማዕብሎም ዘሎ ለውጥታት ጄኔቲካዊ ቅርጺ ጥራይ እዩ። እዚ ማለት ንካልኦት ዓሌታት ናይቲ ቫይረስ ዝከላኸል እንተኾይኑ ኣይተረጋገጸን። በዚ ምኽንያት ድማ፣ ዋላ እኳ እቲ መጽናዕቲ ጽቡቕ ተቐባልነት ዝረኸበ እንተኾነ፣ ብዛዕባ ውጽኢታውነትን እቲ ክታበት ውዱእ ስነ ፍልጠታዊ መደምደምታ ክገብር ግን ኣይተኻእለን። ሓደስቲ ዓሌታት ኮሮና ቫይረስ ኣብ ዓባይ ብሪጣንያ፣ ደቡብ ኣፍሪቃን ዝተረኸቡ ኮይኖም፣ ብቕልጡፍ ይላብዑ ከም ዘለዉ እዩ ዝግለጽ። ዛጊት ተረኺቦም ዘለዉ ክታበት ኮሮና ቫይረስ ነዞም ሓደስቲ ዓሌታት ብኽንደይ ዝኣክል ክከላኸሉ እዮም ዝኽእሉ ዝብል ሕቶ ድማ ብቐጻሊ ዝለዓል ኮይኑ ይርከብ። እቶም ክታበት ነዞም ሓደሽቲ ዓሌታት እውን ክከላኸሉ ይኽእሉ እዮም ዝብል ሓፈሻዊ ርድኢት ዘሎ ኮይኑ፣ ተመራመርቲ ግና ሓቅነት ንምርግጋጽ ኣብ መጽናዕቲ ይርከቡ። ኣሜሪካዊ ዩኒቨርሲቲ ቴክሳስ ኣብ ክልቲኦም ሓደስቲ ዓሌታት ኮሮና ቫይረስ ዝተረኣየ N501Y ኣብ ዝተባህለ ለውጢ ጄኔቲካዊ ቅርጺ ኣተኲሩ ይሰርሕ ከም ዘሎ እዩ ዝሕብር። እቲ ዓይነት ለውጢ ኣገዳሲ ዝኾነሉ ምኽንያት እቲ ምስ ዋህዮታት ኣካላትና ፈላማይ ምትንኻፍ ዝገብር ምዃኑ እዩ። ምስ ተቐየረ ድማ ብቐሊሉ ናብ ኣካላትና ክኣቱ፣ ረኽሲ ክፈጥርን ክሕግዞ ይኽእል ከም ዝኾነ ተገሊጹ። ዝኸበርኩም ተኸታተልቲ በይን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።